ሰላም ጥዕና ይሃበልና ዝኸበርኩምን ዝኸበርክንን ኣፍቀርቲ ስፖርት። ንሎሚ 26 መጋቢት ኣሰናዲእናዮ ኣብ ዘለና ሰሙናዊ መደብ ስፖርት፣ ንተሳትፎ ኤርትራ ኣብ መበል 45 ውድድር ሻምፒዮን ጉያ መሮር ዓለም፣ ንምዝዛም መበል 13 ውድድራት ጸወታታት መላእ ኣፍሪቃ፣ ትርጉም ናይቲ ቤልጂማዊት ጋዜጣ ሀት ኒውስባልድ ምስ ኤርትራዊ ተቐዳዳማይ ቤልጂማዊት ወርልድ ቱር ቲም ኢንተርማሽዋንቲ ቢንያም ግርማይ ፍልይ ዝበለ ቃለ መጠይቕ ብምክያድ፣ ዝሓለፈ ቀዳም 23 መጋቢት ኣብ ገጻታ ዘስፈረቶ ትሕዝቶ ክቐርብ እዩ። ከም ኩሉ እዋን ንምክትታልኩም ብኽብሪ ንዕድም። ውድድር ሻምፒዮን ጉያ መሮር ዓለም ወይ ከዓ ክሮስ ካንትሪ ዝመጽእ ቀዳም 30 መጋቢት ኣብ ቤልግሬድ ርእሰ ከተማ ሃገረ ሰርቢያ ክሰላሰል እዩ። ኣቐዲሙ ኣህጉራዊ ማሕበር ፌደሬሽናት ኣትሌቲክስ ዓለም ተባሂሉ ዝፍለጥ ዝነበረ፣ ሕጂ ወርልድ ኣትሌቲክስ ዝብል ስም ሒዙ ዘሎ ንንጥፈታት ኣትሌቲክስ ዓለም ዝከታተል ማሕበር፣ ብዓርቢ 22 መጋቢት ኣብ ወግዓዊ መርበብ ሓበሬትኡ ከም ዝገለጾ፣ ኣብዚ ንመበል 45 ግዜኡ ዝካየድ ውድድር ካብ 51 ሃገራት ዝተኣኻኸቡ 485 ኣትሌታት ክካፈሉ እዮም። ካብዞም 485 ኣትሌታት፣ 138 ደቂ ተባዕትዮ፣ 107 ደቂ ኣንስትዮን ብውልቂ ዝቀዳደሙ ሲነር ኣትሌታት ክኾኑ ከለዉ፣ ካልኦት 95 ደቂ ተባዕትዮን 92 ደቂ ኣንስትዮን ድማ ብብሕቲ ኣብ ቅድድም ትሕቲ 20 ዓመት ዝስለፉ እዮም። ብጀካ እዚኦም 12 ሃገራት፣ ክልተ ደቂ ተባዕትዮን ክልተ ደቂ ኣንስትዮን ብሓባር ተላፊኖም ኣብ ዘካይድዎ ውድድር ምቅብባል ወይ ከዓ ሪለይ ክጽመዳ እየን። ብመሰረት ኣብ መርበብ ሓበሬታ ወርልድ ኣትሌቲክስ ሰፊሩ ዘሎ ዝርዝር ኣስማት ተወዳደርቲ፣ ኤርትራ ኣብ መድብ ሲኒየር ደቂ ተባዕትዮ ንብርሃነ ነጋሲ፣ ዓወት ሃብተ፣ ፊሊሞን ክብሮም፣ ኣሮን ክፍለ፣ መርሃዊ መብራህቱን ዓብድረዛቅ ሱሌማንን ብሓፈሻ ንሽዱሽተ ኣትሌታት ከተሰልፍ እያ። ብጀካዚ ኣትሌት ዮቤል ወልደ ሩፋኤል እቲ እንኮ ኣብ ውድድር ትሕቲ 20 ዓመት ደቂ ተባዕትዮ ንኤርትራ ወኪሉ ዝቐርብ ኣትሌት ክኸውን እዩ። ኣብዚ ናይ ሎሚ ዓመት ሻምፒዮን ጉያ መሮር ዓለም፣ ዘይከም ካልእ ዝሓለፈ እዋናት፣ ኤርትራውያን ኣትሌታት ደቂ ኣንስትዮ ተሳታፍነተን ኣይወሓሳን። በቲ ወፂኡ ዘሎ መርሓ ግብሪ መሰረት፣ ደቂ ኣንስትዮ ትሕቲ 20 ዓመት ካብ ሰዓት 1 ድሕሪ ቀትሪ 6,000 ሜትር፣ ደቂ ተባዕትዮ ትሕቲ 20 ዓመት ካብ ሰዓት 1:35 ድሕሪ ቀትሪ 8,000 ሜትር፣ ብልፍንቲ ክልቲኡ ጾታታት ዝቖማ ጋንታታት ካብ ሰዓት 2:15 ድሕሪ ቀትሪ 8,000 ሜትር፣ ሲኒየር ደቂ ኣንስትዮ ካብ ሰዓት 2:45 ድሕሪ ቀትሪ 10,000 ሜትር፣ ሲኒየር ደቂ ተባዕትዮ ካብ ሰዓት 3:30 ድሕሪ ቀትሪ 10,000 ሜትር ዝርሕቀቱ ጉዕዞ ክዓምዮም። ተቐዳደምቲ ፍሬንድሽፕ ፓርክ ኣብ ዝተባህለ ፍሉይ ቦታ 1,887 ሜትር ኣብ ዝርሕቀቱ ዙርያዮም ውድድሮም ከሳልጡ። ብጀካዚ 270 ሜትር ዝርሕቀቱ መበገሲ፣ ከምኡ እውን 320 ሜትር ዝዓቐኑ መዛዘሚ ክፋል ናይቲ ቅድድም እውን ኣካል ናይቲ ዝዕመም መስመር እዩ። ኣብዚ ናይ ቀዳም ውራይ ዝዕወቱ ኣትሌታት ብጀካ ሜዳልያታት ገንዘባዊ ጉንዖ እውን ዝተዳለወሎም ክኸውን እንከሎ፣ ቀዳማይ ዕዉት 30,000 ዶላር፣ ካልኣይ 15,000 ዶላር፣ ሳልሳይ 10,000 ዶላር፣ ራብዓይ 7,000 ዶላር፣ ሓሙሻይ 5,000 ዶላር፣ ሻዱሻይ 3,000 ዶላር ክድልቡ እዮም። ብጀካዚ ኣብ ናይ ሲኒየር ከምኡ እውን ትሕቲ 20 ዓመትን ብደረጃ ጋንታ ዝዕወታ ካብ ቀዳመይቲ ክሳብ ሻዱሸይቲ ዝወፃ ሃገራት ካብ 20,000 ክሳብ 4,000 ዶላር ኣሜሪካ፣ ኣብ ውድድር ሪለይ ዝደምቃ ቀዳሞት ኣርባዕተ ሃገራት ከኣ ካብ 12,000 ክሳብ 4,000 ዶላር ኣሜሪካ ክሽለማ እየን። ዝሓለፈ ዓመት ኣብ ባትሩስት ኣውስትራልያ ኣብ ዝተኻየደ መበል 44 ሻምፒዮን ጉያ መሮር ዓለም፣ ኬንያ ሽዱሽተ ካብቲ ተዳልዩ ዝነበረ ትሽዓተ ወርቂ መዳልያታት ብምሕፋስ ላዕለዋይ ኢድ ናይቲ ውድድር ሒዛ ወፂኣ ነይራ። ኣብ ታሪክ ሻምፒዮን ጉያ መሮር ዓለም፣ ኤርትራ ብመንገዲ ኦሎምፒካዊ ኣትሌት ዘርእሰናይ ታደሰ ኣብ 2005 ብሩር፣ ኣብ 2007 ወርቂ፣ ኣብ 2008 ከምኡ እውን 2009 ነሓስ፣ ብመንገዲ ኦሎምፒካዊ ኣትሌት ተኽለማርያም መድሕን ድማ ኣብ 2010 ብሩር፣ ኣብ 2013 ነሓስ መዳልያ ተዓዊታ ከም ዝነበረት መዛግብቲ ወርልድ ኣትሌቲክስ ሰኒዶሞ ይርከቡ። ካብ 4 መጋቢት ጀሚሩ ኣብ ጋና ክካየድ ዝወርሐ መበል 13 ውድድራት ጸወታታት መላእ ኣፍሪቃ ወይ ድማ ኣፍሪካን ኦል ጌምስ ዝሓለፈ ቀዳም 23 መጋቢት ብወግዒ ተፈጺሙ። ኣብዚ ን5,000 ስፖርታውያን ኣብ 30 ዓውድታት ስፖርት ዘተሃላለኸ ውድድር፣ ግብጺ ብ102 ወርቂ፣ 47 ብሩር፣ 42 ነሓስ፣ ብሓፈሻ ብ191 ሜዳልያታት ቀዳማይ፣ ናይጀርያ ብ47 ወርቂ፣ 34 ብሩር፣ 40 ነሓስ ብድምር ብ121 ሜዳልያታት ካልኣይ፣ ደቡብ ኣፍሪቃ 32 ወርቂ፣ 32 ብሩር፣ 42 ነሓስ፣ ብጠቕላላ ብ106 ሜዳልያታት ሳልሳይ ደረጃ ክሕዛ ከለዋ፣ ሃገራት ኣልጀርያ ብ115 ሜዳልያታት፣ ቱኒዝያ ብ28 ሜዳልያታት፣ ጋና ብ69 ሜዳልያታት፣ ሞሮኮ ብ35 ሜዳልያታት፣ ኢትዮጵያ ብ22 ሜዳልያታት፣ ማውሪሸስ ብ25 ሜዳልያታት፣ ኬንያ ድማ ብ37 ሜዳልያታት ካብ ራብዓይ ክሳብ 10ይ ንዘሎ ተርታ ተማሲሐንኦ። ኬንያን ማውሪሸስን ካብቲ ቅድሚአን ተሰሪዐን ዘለዋ ሰለስተ ሃገራት ዝበዝሐ ሜዳልያታት እኳ እንተረኸባ፣ ኣብ ብዝሒ ወርቂ ስለ ዝተበለጻ ግን ኣብ ተርታ ንድሕሪት ክዛዝዋ ተቐሲበን። ኣብ ሓሙሽተ ዓውድታት ስፖርት ብ35 ስፖርተኛታት ዝተኻፈለት ኤርትራ ብወገና፣ ብሸውዓተ ወርቂ፣ ክልተ ብሩር፣ ሽዱሽተ ነሓስ፣ ብሓፈሻ ብ15 ሜዳልያታት መበል 11 ተርታ ተሰሪዓ። ካብዘን 15 ብኤርትራ ዝተሓፍሳ ሜዳልያታት፣ እተን 14 ኣብ ዓውዲ ስፖርት ቅድድም ብሽክለታ ዝተደለባ ክኾና ከለዋ፣ እታ ዝተረፈት ሓንቲ ድማ ኣብ ዓውዲ ስፖርት ኣትለቲክስ እያ ተረኺባ። ከም ውጽኢት ናይዚ፣ ኤርትራ ኣብ ዓውዲ ውድድር ቅድድም ብሽክለታ ልዕሊ ኩለን ሃገራት ኣፍሪቃ በሪኻ ክትወጽእ ከላ፣ ደቡብ ኣፍሪቃን ሞሪሸስን ድማ ንኤርትራ ስዒበን ካልኣይን ሳልሳይን ደረጃ ሒዘን። ኣብዚ ክካየድ ዝቐነየ ውድድር፣ ናሆም ዘርኣይ ኣብ ውድድር ቸርኪቶ ሲኒየርን ትሕቲ 23 ዓመትን ክልተ ወርቂ፣ ኣብ ውድድር ጽርግያ ትሕቲ 23 ዓመት ነሓስ፣ ኣብ ውድድር ክሮኖሜተር ብደረጃ ጋንታ ወርቂ፣ ብድምር ኣርባዕተ ሜዳልያታት፣ ኦሎምፒካዊ መርሃዊ ቅዱስ ኣብ ውድድር ቸርኪቶ ብሩር፣ ኣብ ውድድር ጽርግያ ነሓስ፣ ኣብ ውድድር ክሮኖሜተር ብደረጃ ጋንታ ወርቂ፣ ኣብ ውድድር ምቅብባል ብደረጃ ጋንታ ነሓስ፣ ብሓፈሻ ኣርባዕተ ሜዳልያታት፣ ዳዊት የማነ ኣብ ውድድር ክሮኖሜተር ብደረጃ ጋንታ ወርቂ፣ ኣብ ውድድር ምቅብባል ብደረጃ ጋንታ ነሓስ፣ ብድምር ክልተ ሜዳልያታት፣ ሚልክያስ ማእከለ ኣብ ውድድር ክሮኖሜተር ብደረጃ ጋንታ ወርቂ፣ ኣድያም ዳዊት ኣብ ውድድር ቸርኪቶ ከምኡውን ክሮኖሜተር ትሕቲ 23 ዓመት ክልተ ወርቂ፣ ኣብ ቅድድም ጽርግያ ትሕቲ 23 ዓመት ብሩር፣ ኣብ ውድድር ክሮኖሜተር ብደረጃ ጋንታ ወርቂ፣ ኣብ ውድድር ምቅብባል ብደረጃ ጋንታ ነሓስ፣ ብጠቕላላ ሓሙሽተ ሜዳልያታት፣ ሱዛና ፍስሃ ኣብ ውድድር ክሮኖሜተር ትሕቲ 23 ዓመት ብውልቂ ነሓስ መዳልያ፣ ኣብ ውድድር ክሮኖሜተር ብደረጃ ጋንታ ወርቂ መዳልያ፣ ኣብ ውድድር ምቅብባል ብደረጃ ጋንታ ነሓስ፣ ብሓፈሻ ሰለስተ መዳልያታት፣ ሞናሊዛ ኣርኣያ ኣብ ውድድር ጽርግያ ትሕቲ 23 ዓመት ነሓስ መዳልያ፣ ኣብ ውድድር ክሮኖሜተር ብደረጃ ጋንታ ወርቂ መዳልያ፣ ብድምር ክልተ መዳልያታት፣ ቅሳነት ወልደሚካኤል ኣብ ውድድር ቸርኪቶ ትሕቲ 23 ዓመት ነሓስ መዳልያ፣ ብርኽቲ ፍስሃየ ኣብ ውድድር ክሮኖሜተር ብደረጃ ጋንታ ወርቂ፣ ኣትለት ሳምሶም ኣማረ ኣብ ውድድር ፍርቂ ማራቶን ወርቂ መዳልያ ኣንጠልጢሎም። ክቡራት ተኸታተልትና፣ ሕጂ ድማ በልጅማዊት ጋዜጣ ሄት ኒውስ ብላድ ምስ ቢንያም ግርማይ ዘካየደቶ ካብ ወትሩ ፍልይ ዝበለ ሕቶታት ዝሓዘ ቃለ መጠይቕ ብኸምዚ ዝስዕብ መልክዕ ተርጒምና ነቕርበልኩም። እታ ጋዜጣ ፈለማ ንቢንያም ዘቕረበትሉ ሕቶ፣ ኣብ ነፍሲ ወከፍ ሰሙን ሓደ ዓይነት ውድድር ጥራይ ከተካይድ ዕድል እንተዝወሃበካ፣ ነየናይ ምመረጽካ ዝብል እዩ። ንሱ ድማ ሰሓቕ ኣሰንዩ፣ ኣብ ሓደ ዓይነት ውድድር ክቀዳደም እንተ ደኣ ኮይነ፣ ቅልል ዝበለ ውድድር ክኸውን ኣለዎ ማለት እዩ፣ ድሕሪ ምባሉ፣ ቀጺሉ፣ ዙር ፍላንደርስ ምበልኩ። ግን ኣብ ነፍሲ ወከፍ ቀዳመ ሰንበት ክስለፍ እንተኾይነ፣ ክሩኽመሽ እየ። መዛዘሚ መድረኽ ቱር ዲ ፍራንስ ወይ ከኣ ሻንዘሊዘ ሓደ ሰዓት ምሉእ ብህድኣት እናዘወርካ ትጅምረሉ ውድድር ስለ ዝኾነ፣ ኣመና እየ ኣስተማቒረዮ። ቦኽሪ ናይ ቱር ዲ ፍራንስ ቅድድመይ ስለ ዝነበረ፣ እናተጓዓዝኩ ከለኹ፣ ዝተፈላለዩ መሰጥቲ ነገራት ይዕዘብ ነይረ። ከም ኣርክ ደ ትሪዮምፍ ዝኣመሰለ ቅድድምካ ዘረስዕ ህንጻታት፣ ሓወልትታትን ቅርስታትን ዘለዎ ፍሉይ ቦታ እዩ። በቲ ሓደ ወገን ከኣ፣ እቲ መድረኽ መዛዘሚ ናይቲ ንሰለስተ ሰሙን ዝቕጽል ሃልኪ እዩ። ብድሕሪኡ ወትሩ ኣብቲ ቦታ እናዞርኩ እሓልም ነይረ። ነቲ ዙር ክፍጽሞ ብምኽኣለይ ንዓይ ዓቢ ነገር እዩ ኢሉ። ዝሰዓበት ሕቶ፣ ንኤርትራ ዝምልከት ሓደ ነገር ክትልውጥ ዕድል እንተዝወሃበካ፣ እንታይ ምለወጥካ? ትብል እያ። ቢኒ ድማ፣ ሓንቲ ነገር ጥራይ ብምባል ፍሽኽ ድሕሪ ምባሉ፣ ዝወጻ ዘይብላ ፍጽምቲ ዝኾነት ሃገር የላን። ኣብዚ በልጅም እውን እንተኾነ፣ ብርክት ዝበሉ ሰባት ክልወጥ ዝደልይዎ ነገራት ከም ዘሎ ዘጠራጥር ኣይኮነን። ኣነ ምናልባት ኣብ ኤርትራ ኣብ ቅድድም ብሽክለታ ዝያዳ ወፍሪ ክገብር ምፈተኹ። ብተወሳኺ ድማ ዓለም ለኻዊ ውድድር እውን ምሰራዕኩ። ኣብኡ ተውህቦ ዘለዎም ብዙሓት ተቐዳደምቲ ኣለዉ። ማእለያ ዘይብሎም ደገፍቲ ምወሓዙን መስተንክራዊ ትርኢት ድማ ምኾነ። ተንቀሳቓሲ ስእሊ ናይ ሃገራዊ ውድድር ሻምፒዮን ኤርትራ እንተትዕዘቦ፣ እቲ ቅድድም ማዕረ ክንደይ ዝኣክል ህዝቢ ከም ዝስሕብ ንምእማኑ ምጸገመካ ነይሩ ብምባል መሊሱ። ሳልሰይቲ ሕቶ፣ ኩሉ ልምምዳትካ ምስ ሓደ ተቐዳዳማይ ጥራይ ከተካይድ ምረጽ እንተትበሃል፣ ምርጫኻ መን ምኾነ እያ ትብል። ቢንያም ድማ ነዛ ሕቶ ልምምደይ ምስ ሓደ ተቐዳዳማይ ጥራይ ከካይድ ክሓሪ ዕድል እንተዝወሃበኒ ተዋዛዪ ተቐዳዳማይ ምሓረኹ። ስም ብዘይምርቋሕ ሓደ ወዲ ጋንታና ዝነበረ ተቐዳዳማይ ነይሩ። ኣብ እዋን ልምምድ 6 ሰዓታት ሙሉእ ቃል ከይተንፈሰ ዝጓዓዝ። ንዓይ ከምዚ ኣይፍተወንን እዩ። ኣብ ጋንታና ዘሎ ሃዋህው ጽቡቕ፣ ኩሉ ኣባልና ድማ ጥዑም ስለ ዝኾነ፣ ካብ ደቂ ጋንታይ ሓሊፈ ካብ ኤርትራውያን ተቐዳደምቲ ክመርጽ እንተ ደኣ ኮይነ፣ ንናትናኤል ተስፋጽዮን ምሓረኹ። ናቱ ኣመና መስሓቕ ኮይኑ፣ መብዛሕትኡ ግዜ ንቡን ይእለዩ። ምስኡ ብፍጹም ኣይስልችወካን እዩ። ኣብ እዋን ልምምድ ፍጥነት ንምውሳኽ ኣንጻር ሕድሕድና መጥቃዕቲ ንገብር ኢና። ሎረንስ ሃይስ ብወገኑ ኣመና ጥዑምን ምስ ኩሉ ንኡድ ዝምድና ዝነበሮ ሰብ እዩ ነይሩ። ኣድሪያን ፐቲ እውን ከምኡ። ከምዚኦም ዝኣመሰሉ ሰባት ንቕሱን ሃዋህው ኣገደስቲ እዮም ዝብል መልሲ ሂቡሉ። ስዒባ ዝቐረበት ሕቶ፣ ሓደ ተቐዳዳማይ ናብ ጋንታኹም ንምምጻእ እንተትኽእል ንመን ምሰሓብካ እያ ትብል። ቢኒ ብርግጽ ንታደጅ ቦጋካር ምስ ኣምጻእክዎ። ከም ሰብ ይፈትዎ እየ። ምስኡ ብሓባር ኮይንና ድማ ቀዳሞት ዕዉታት ምኾንና። ቦጋካር ነፍሲ ወከፍ ተቐዳዳማይ ወዲ ጋንትኡ ክኸውን ዝሃርፎ ናይ ገዛእ ርእሱ ቅዲ ዘለዎ ኣትለት እዩ። ኣመና ሕያዋይ እውን እዩ። ሓደ ሓደ ግዜ ንዕልል ኢና። ክኢላ ሽኳ ስለ ዘይኮነ መቓጽቲ ኣይኮነን። ስለዚ ብሉጽ ደራኺ ናህሪ ወይ ፈንጢሱ ዘውጽእ ብጻይ ምኾነኒ። ነዚ ክእለት ብተግባር ኣብ ሻንዘሊዘ መስኪርዎ እዩ። ናብ ኢንተርማርሼ ዋንቲ ክነምጽኦ እኹል ገንዘብ ኣለና ድዩ ርግጸኛ ኣይኮንኩን። ንዕኡ ንምምጻእ ገለ ምቅሊት ናይ ደሞዘይ ከወፊ ደስ ምበለኒ ድሕሪ ምባሉ እናሰሓቐ፣ ካብዚ ሓሊፈ ዋላ ሙሉእ ብሙሉእ ደሞዘይ እንተሃብኩ እውን ባጀት ኣይማእኸለናን ኢሉ። ጋዜጣ ሄት ኒውስ ብላድ ንቢንያም ቀጺላ ዘቕረበትሉ ሕቶ፣ ንዝተረፈ ክፋል ናይዚ ዓመት ሓደ ተወሳኺ ነገር ጥራይ ክትበልዕ ተኽእሎ እንተትረክብ እንታይ ምኾነ ትብል እያ። ንሱ ድማ ዘቤታዊ መግቢ ሃገርና ንዝኾነ እንጀራ ምመረጽኩ። ኣብ ኤርትራን ኢትዮጵያን ጥራይ ብዝበቁል እኽሊ እዩ ዝዳሎ። ምስ ኩሉ ንኣብነት ምስ ኣሕምልቲ፣ ስጋ፣ ደርሆ ወዘተ ኣሳኒኻ ክትምገቦ ስለ እትኽእል እየ ሓርየዮ። ኣነ ብኡ እየ ዓብየ። ንጥዕናና ድማ ጠቓሚ እዩ። ካብ ኤርትራ ኣብ ዝወጻሉ እዋን ወትሩ ይናፍቖ። ኣብ በልጁም ኣብ ገለ ኣብያተ መግቢ ትረኽቦ ኢኻ። እንተኾነ ግን ምስ ናይ ኤርትራ ኣይወዳደርን እዩ። ኣብዚ ዘሎ ሱሺ እውን እንተኾነ ምስቲ ናይ ጃፓን ይፈላለዩ ድሕሪ ምባል፣ ተቐዳዳማይ ብሽክለታ እንተዘይትኸውን ኔርካ እንታይ ምኾንካ ንእትብል ሕቶ ኸኣ፣ ቅድድም ብሽክለታ ገና ኣብ ንኡስ ዕድመይ ስለ ዝጀመርኩ፣ ካልእ ሞያ ብፍጹም ኣይምተማሃርኩን ኣይምሰራሕኩን እውን። ቆልዓ ከለኹ ሓደ ሓደ እዋን ምስ ኣቦይ ይወፍር ነይረ። ወላድየይ ጸረባይ ኮይኑ፣ ከም ጣውላ፣ መንበር፣ ሳሎንን ካልእን ብዕንጨይቲ ዝፈርዩ ናውትታት ይዓዪ። ናይ ኢደ ጥበብ ክኢላ ኣይኮንኩን። ብፍጹም ከኣ ፈቲነዮ ኣይፈልጥን እየ ዝብል መልሲ ሂቡላ። ብምቕጻል፣ ገዛእ ርእስኻ ምስ ካልእ ስፖርተኛ ክትልውጣ እንተትኽእል፣ ምስ መን ምለወጥካያ ትብል ሕቶ ዝቐረበትሉ ቢኒ፣ ምስ ገዛእ ነብሰይ። ናይ ካልእ ሰብ ህይወት ኣይደልን እየ። ኣብ ህይወተይ ማሕረየ ዝኸይድ ዘለኹ። ብዘለኒ ዓቕምን ክእለትን ድማ ሕጉስ እየ። ብሓቂ ካልእ ሰብ ክኸውን ኣይደልን እየ። ብፍጹም። ኣይፋል። ልክዕ እዩ፣ እምበረ መጠን ዘፍቅሮም ስፖርተኛታት ኣለዉኒ። ብዘይ ጸገም ድሌተይ ሮናልዶ ወይ ሜሲ ምዃን እዩ ክብል ምኸኣልኩ። ይኹን እምበር፣ እንታይ ዓይነት ህይወት የሕልፉን ነቲ ህይወትከ ከምቲ ኣነ ብሓጎስ ዝፍስሃሉ፣ ንሶምከ ብሓጎስ የስተማቕርዎ ድዮም ዝፈልጦ ነገር የብለይን። ኣነ ብዘለኽዎ ህይወት 100 ካብ 100 ዕጉብ እየ። እዚ ክብል ከለኹ ግን ከም በዓል ሜሲ፣ ሮናልዶ፣ ኪፕቾጌ፣ ኤርትራውያን ኣትለት ዘርእሰናይ ታደሰ፣ ተቐዳዳማይ ብሽክለታ ዳንኤል ተኽለሃይማኖት፣ ከም ሳጋንን ካንታዶርን ዝኣመሰሉ ከዋኽብቲ ኣየድንቖምን እየ ማለት ኣይኮነን። ንብዙሓት ስፖርተኛታት የድንቖምን ኣብ ልዕሊኦም ኣኽብሮት ኣሎንን ክብል መሊሱ። ንሱ ሎሚ መዓልቲ ደጋጊምካ ክትሰምዓ ትደሊ ደርፊ ኣየነይቲ እያ ምስ ተባህለ ኸኣ፣ ዓመት ዓመት ፍቕሪ ዘሕድረለይ ደርፊ የጋጥመኒ እዩ። ኣብዚ እውን ብዙሕ ናይ ኤርትራ ደርፍታት ክጠቅስ ምኸኣልኩ። ይኹን እምበር፣ ነቲ ደርፍን ብዛዕባኡን ዝፈልጥ ሰብ የለን ኢሉ ድሕሪ ምስሓቑ፣ ሞባይል ቴሌፎኑ ኣልዒሉ ደርፊ እናኸፈተ፣ ካልም ዳውን ወይ ከኣ ህዳእ እትብል ምስ ሰሌና ጎመዝ ዘሐደሰታ ናይ ሬማ ደርፊ ጥዕምቲ ደርፊ እያ። ኣብ ኤውሮጳ ድማ መብዛሕትኡ እዋን ሰባት ስለ ዝሓርቁ፣ ቁሩብ ህድእ እንተበሉ እዩ ዝሓሸ ብምባል መሊሱ እናሰሓቐ፣ ላውረንስ ሬክስ፣ ዲዮን ስሚዝ ከምኡውን ኣድሪያን ፐቲ እውን ነዛ ደርፊ ብቐጻሊ ይሰምዕዋን ይደርፍዋን እዮም። ናይ 50 ሰንት ኢን ደ ክለብ ትብል ደርፊ ወትሩ ኣብ ኣውቶቡስ ናይ ጋንታና ንሰምዓ ኢና ኢሉ። ብጋዜጣ ሄውኒስ ብላድ ንቢንያም ኣብ መወዳእታ ዝቐረባሉ ክልተ ሕቶታት፣ ብግዜ ንድሕሪት ገጽካ ክትምለስ እንተትኽእል ነየናይ ምመረጽካ? መኪና ክትሓሪ ዕድል እንተዝወሃበካ እንታይ ዓይነት መኪና ምሓረኻ ዝብል ሕቶታት እየን። ነታ ቀዳመይቲ ክምለስ እንተዝኽእል ናብቲ ኣብ ኤግል ስዊዘርላንድ ኣብ ማእከል መሰልጠኒ ቅድድም ብሽክለታ ዓለም ዝነበርክዎ ግዜ ክምለስ ምደለኹ። እዚ ሓድሽ ካልእ ዓለም ሽዑኡን ኣብኡን እዩ ተኸፊቱለይ። ቅድሚኡ ብፍጹም ገይሸ ኣይፈልጥን እየ። ንዓይ ኩሉ ነገር ሓድሽ እዩ ነይሩ። ኣብ ጎነይን ከባቢየይን ድማ ብርክት ዝበሉ ጥዑማት ሰባት ነይሮሙኒ። ቅድሚ 2 ዓመት ብሓደጋ መኪና ዝተፈለየትና ናይ ቀረባ መሓዛይ ደሴት ኪዳነ ሓንቲ ካብኣቶም እያ። ሕማቕ ኣጋጣሚ ኮይኑ ሎሚ ብህይወት የላን። መበገሲ ናይዚ ኩሉ ሓድሽ ህይወተይ እዚ ቦታ እዚ እዩ። ኣብኡ ካብ ቻይና፣ ላቲን ኣሜሪካ፣ ኤውሮጳ ወዘተረፈ ዝመጹ ውልዶ ተቐዳደምቲ ረኺበ። ዋላ እኳ ሓደ ቋንቋ ኣይንዛረብ፣ ተሳኒና ንኸይድ ነይርና። ነፍሲ ወከፍ መዓልቲ ብልጽቲ እያ ነይራ። ሕጂ እውን እንተኾነ ብዛዕባ እዚ ብዙሕ እዋን የስተንትን እየ ዝብል መልሲ ክህበላ ከሎ፣ ነታ መዛዘሚት ሕቶ ኸኣ እንታይ ዓይነት መኪና ምመረጽካ ዝብል ሕቶ ንዓይ እውን እትኸውን ሕቶ ኣይኮነትን። ሓንቲ መኪና ካብ ሓደ ቦታ ናብ ካልእ ቦታ ከተብጽሓኒ ክሳብ ዝኸኣለት፣ ቶዮታ፣ ላምቦርጊኒ፣ ቡጋቲ ትኹን ካልእ ንዓይ ብሓቂ ብዙሕ ዘገድስ ኣይኮነን። ኣብ ኤርትራ ቶዮታ ኣላትኒ። ብኻልእ ብህያብ መልክዕ ብዝረኸብክዋ መኪና እንተዘይኮይኑ ብኻልእ ክትካእ ኣይደልን እየ። ንሓንቲ መጋየጺት መኪና ኢለ ገንዘብ ክዘርው ኣይደልን። በቲ ገንዘብ ንህይወት ከተስተማቕረሉ፣ ምስ በዓልቲ ቤተይ ጥዑም መግቢ ክቋደሰሉ፣ ወይ ድማ ምስ ስድራይ ናብ ገማግም ባሕሪ ከተማ ምጽዋዕ ወሪደ ክዘናግዓሉ እመርጽ። ምጽዋዕ ካብ ኣስመራ ኣስታት 120 ኪሎ ሜተር ጥራይ ርሒቓ እያ ትርከብ። ኣብቲ ቦታ ኣብኡ ዘሎ ሰላምን ቅሳነትን ከስተማቕርን ኣብ ህዱእ ቀይሕ ባሕሪ ክሕምብስን እኽእል እየ ብምባል ንመጋየጺ ነገራት ብዙሕ ኣቓልቦ ከም ዘይህቦ ኣረዲኡ። ቢንያም ንጋዜጣ ሄት ኒውስብላድ ክፋንዋ ከሎ፣ ሕራይ ወዲእና ኢና መስለኒ። ሕጂ ክኸይድ እኽእል ድየ? ቀሊል ሕቶታት እዩ ነይሩ። ኣብ ሓደ እዋን ንሓደ ተመሳሳሊ ሕቶ ሽዱሽተ ግዜ ክምልስ ብዘይምግዳደይ ሕጉስ እየ። እዚ መዛነዪ እምበር ቃለ መጠይቕ ኣይነበረን ብምባል እናሰሓቐ ተመሳጊኑ ተፈልይዋ። ንሕና እውን ዝኸበርኩምን ዝኸበርክንን ተኸታተልትና ክሳብ መፈጸምታ መደብና ምሳና ስለ ዝጸናሕኩም ምስጋናና ብምቕራብ፣ ኣብ ዝመጽእ ሰሙን ብኻልእ ዝተፈለየ ትሕዝቶታት ክሳብ ንራኸብ ንኹልና ሰላምን ጥዕናን ክኾነልና እናተመነና ንፋነወኩም።